ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ንጽባሒቱ ንግሆ ንኣካያዲ ስራሕ ኣብታ ጸባብ ክፍሉ ረኺባ ዓመታዊ ዕረፍቲ ከፍቅደላ ሓቲታቶ። መሰላ ስለ ዝኾነ ከም ዘፍቅደላ ርዱእ እኳ እንተነበረ፣ ቅጽበታዊ ምዃኑ ቅቡል ኮይኑ ስለ ዘይረኸቦ ግና፣ ኖ፣ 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 ክሳዕ ቀዳም ክትጽበዪ ኢኺ ኢልዋ። ቅድሚኡ ንዝነበረ ነዊሕ ዓመታት ዘገልገለ ኣካያዲ ስራሕ ከም ድሌታ እያ ትዛረቦ ነይራ። ንሱ ድሕሪ ምቕያሩ ግና ምስዚ ንዑ ዝትክኦ ዋላ እኳ ጽቡቕ ናይ ስራሕ ዝምድና እንተነበራ፣ ድሌታ ንኽትዛረቦ ቁሩብ ይኸብዳ ነይሩ። ዓመታዊ ዕረፍቲ ካብ ዘይወስድ ክንደይ ድየ ገይረ? ኖ፣ ኖ፣ ኖ። ንሱ ደኣ ድሮ 2 ዓመት ሓሊፉ ኣሎ። ግን ናይ 1 ዓመት ብገንዘብ ተተኪኡልኪ እዩ። ናይዚ ዓመት እዚ ዕረፍቲ ድማ ክትወስድዮ ሙሉእ መሰል ኣሎኪ። እቲ ዝጽላእ ዘሎ ግን ግድን ጽባሕ ዕረፍቲ ክወሃበኒ ኣለዎ ምባልኪ እዩ። ቁሩብ ሕሰቢ ሮዛ፣ ኣብ ስራሕ ጸገም ክፈጥረልና እዩ። ልብ ወለድ ዛንታ ሮዛን ሰሌን መበል 65 ክፋል። ዓመታዊ ዕረፍቲ ካብ ዘይወስድ ክንደይ ድየ ገይረ? ኖ፣ ኖ፣ ኖ። ንሱ ደኣ ድሮ 2 ዓመት ሓሊፉ ኣሎ። ግን ናይ 1 ዓመት ብገንዘብ ተተኪኡልኪ እዩ። ናይዚ ዓመት እዚ ዕረፍቲ ድማ ክትወስድዮ ሙሉእ መሰል ኣሎኪ። እቲ ዝጽላእ ዘሎ ግን ግድን ጽባሕ ዕረፍቲ ክወሃበኒ ኣለዎ ምባልኪ እዩ። ቁሩብ ሕሰቢ ሮዛ፣ ኣብ ስራሕ ጸገም ክፈጥረልና እዩ። እሞ ጽባሕ ዘይተርፍ መገሻ ስለ ዘለኒ ግድነት ዕረፍቲ ክወስድ ከም ዘለኹ እሕብረካ ኣለኹ። ኢላቶ ድምጻ ኣትሪራ። ብጽፈት ስራሓ ይኹን ጠባያ የመስግና እኳ ተነበረ፣ ሃንደበት ከምኡ ምባላ ግና ገሪምዎ። ዋእ ሮዛ፣ እንታይ ዲኺ ኾንኪ ሎሚ? ክሳዕ ትማል ደሓን ዶ ኣይነበርክንን? ክብል ተወኪስዋ። እዚ ከም ዝመጽእ ዝተጸበየቶ ነገር ስለ ዝነበረ፣ ዘጋጠማ ጉዳይ ሓንቲ ከየትረፈት ብዝርዝር ገሊጻትሉ። ስምዒቱን ኣተሓሳስብኡን ገምጊማ፣ ሕስብ ድሕሪ ምሕዳር ዝወሰነቶ ጉዳይ ነይሩ። እቲ ክቱር ድፍረታ ኣዝዩ ከሰንብዶ ከሎ፣ ርእሰ ምትእምማናን ቅንዕናኣን ግና ካብ መጠን ንላዕሊ ኣገሪምዎ። ኣይትፈልጥን እያ እምበር፣ ንሱ እውን ኣባል ሓፋሽ ውድባት ህዝባዊ ግንባር እዩ ነይሩ። ኣታ ዓሻ፣ ጥንቅቕ በሊ፣ ከምኡ ይበሃልን እዩ። ብዘይካ ናይ ስራሕ ሓላፊኺ ምዃነይ፣ መን ኣነ እንታይ ትፈልጢ? ምስ ዘሎ ኩነታት ኣብዚ ሓደጋኺ ከይትኣትዊ ክትጥንቀቒ ኣለኪ። ኢልዋ ገጹ ኣሲሩ ብሓውሲ ማዕዳን መግናሕትን። ካብ ኣቀራርባኣን ትብዓታን ውድብቲ ምዃና ከይተጠራጠረ ኣይተረፈን። ክልተ ኣሕዋትካ ተጋደልቲ ከም ዘለዉኻ እፈልጥ እየ። ብዘይክኡ ግን 2 ዓመት ንሰብ ክትመዝኖ ቀሊል ግዜ ኣይኮነን። ጉዳይ ኣግሂደ እንተዘይነጊረካ ሕራይ ከም ዘይትብለኒ ስለ ዝፈለጥኩ እየ ድማ ደፊረ ክገልጸልካ ተገዲደ። እስከ ሓቂ ተዛረቢ ሮዛ። ኣይከኣልን እዩ ኢለ ኣብየኪ እንተዝኸውን እንታይ ምገበርኪ ነይርኪ? ኢልዋ ልባ መታን ክፈልጥ። ዋ፣ ወላ ካብ ስራሕ ስጎጎኒ ምኸድኩ ነይረ። ኣንቲ ዓሻ፣ ንስኺ እንተዘየለኺ ምስ መን ክተርፍ? ዓይነይ እናረኣኹ ክዝመት? ዋ። ኢሉ ድሕሪ ምስሓቕ፣ ሕጂ ግን ደሓን ዘረባ ከብዝሓልኪ ኣይደልን እየ። ኣብዚ ዓለም ብዙሓት ምስሉያትን ረቀቕትን ሰባት ስለ ዘለዉ፣ ንዝኾነ ሰብ ክትኣምኒ የብልክን። እቲ ግዜ ኣዝዩ ተኣፋፊ ኮይኑ ስለ ዘሎ፣ ጥንቅቕ እንተበልኪ ዝሓሸ እዩ። ሓቲትክዮ ዘለኺ ዕረፍቲ ድማ ተፈቒዱኪ ኣሎ። ምናልባሽ ገንዘብ ከየድልየኪ ግን፣ ደሞዝኪ ድሕሪ ምሳሕ ተመሊስኪ ክትወስድዮ ትኽእሊ ኢኺ። ኢልዋ ካብ ኩርሱ ተሲኡ፣ ተመራሪሖም ከኣ ነናብ ስርሖም ፋሕ ኢሎም። ፍስሃየ ዋኒኑ ከሳልጥ ውዒሉ ሰዓት 5 ናይ ኣጋ ምሸት ደበኽ ኢሉ። ሮዛ ከይኣተወ ስለ ዝጸንሓቶ ኣብ ሳሎን ኮፍ ኢሉ ምስ መለስ ዕላል ጀሚሩ። ኣይደንጎየትን። ድሕሪ ፍርቂ ሰዓት ኣቢላ ኣብ እንዳ መሻጢት ኣምስያ ኣብ ሳሎን እናኣተወት እንከላ ንፍስሃየ ኮፍ ኢሉ ምስ ረኣየቶ፣ ኤህ፣ ኣጸቢየካ ዶ ፍስሃየ? ስኩዛ፣ ስኩዛ። ኢላቶ ብስክፍታ። ተሰብቂላ ካልእ ፍጥረት መሲላ እያ መጽያ። ተቐናጅዋን ገጻ በሪሁን ምስ ረኣያ ኸኣ፣ ዋዕ፣ ጉዳይ ለፍ ዝወዳእኺ ኢኺ ትመስሊ ዘለኺ። ኢልዋ ከም ምስ ተሓዊሱ። ሰብ ኣይጽላእካይ ፍስሃየ ሓወይ። ኢላቶ ቦርስኣ ከፊታ ካብ ቀበሌ ዝተዋህባ ይለፍ እናውጸአት። ይለፍ ዘሎ፣ ጉዳይ ዕርፍቲ ዘሎ፣ ቱቶ ፖስቶ ኮይኑ ኣሎ። ደጊም ምብጋስ ጥራይ እዩ ተሪፉና ዘሎ። ኢላ ወረቓቕታ ኣቐቢላቶ። ነታ ይለፍ ገለ ጉድለት ከይህልዋ ገላቢጡ ድሕሪ ምርኣይ ርእሱ ኣቕኒዑ፣ ኦ፣ ደጊም ቅሰኒ፣ ካብ ሕጂ ንንየው እጃመይ እዩ ተሪፉ ዘሎ። ኢልዋ። በል ሕጂ ጥዕምቲ ቡን ከፍልሕ፣ ዓል ከነምሲ ኢና። ጽርሃ፣ ኣቑሑ ቡን ቀርብለይ ፕሮንቶ። ድሕሪ ምባል፣ ዋይ፣ ጠሚኻ እኳ ትህሉ፣ ቅድም እንጌራ ብላዕ ፍስሃየ ሓወይ። ኢላቶ ሸሓኒ መብልዒ እንጌራ እናልዓለት። ንሱ ግና፣ ብዘይ ቀልዓለም ጸጊበ እየ ሮዛ፣ ኖ፣ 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 ኖ። ኢልዋ። ኣብ ሓደ ሰግሬቶ ምስ ገለ ኣዕሩኽቱን ሓለፍቲ ሰራዊትን ቅልዋ በሊዑ ዊስኪ ገልጢሙ እዩ መጺኡ። በል ኣብዚ ሳሎን ቆልዑ ቴሌቪዥን ክርእዩ ኣየዕልሉናን እዮም። ጽምው ኩለና ንኺድ ኣብቲ ሓደ ክፍሊ። ኢላ መሪሓቶ ኣብ መደቀሲ ክፍሊ ኣትያ። ስክፍትኣ ጉዳይ ቴሌቪዥን ጥራይ ዘይኮነ፣ ደቃ ብዛዕባ ሰለሙን ክዕለል ከሎ ንኸይሰምዑ እዩ ነይሩ። ኣቑሑ ቡን ክሳዕ ዝቀራረብ ፊት ንፊት ኮይኖም ብዛዕባ ደቁ፣ በዓልቲ ቤቱን መነባብሮን ከዕልሉ ጸኒሖም፣ ጽርሃ ስርሓ ወዲኣ ንበይኖም ምስ ሓደገቶም፣ በል እስኪ ሰለሙን ጥዕንኡ ከመይ ኣሎ? ኢላቶ። ዘማይ ደኣ ወርቂ እዩ ዘሎ። ቁሩብ ዶኾ ናይ ጸሓይ ጽልም ኢሉ እምበር እንታይ ክወጾ? ካብ ሹቕ ሽጉጥ ዓጢቑ በቲ እንዳ ኹዳር ብማዕዶ እኳ እንተረኣኽዎ፣ ኣብ ሳሕል ከም ዘሎ ሰምዕ ስለ ዝነበርኩ ግን ንሱ ይመሰለንን። ሕልፍ ክብሎን በየን በሪቕካ ኣታ ሰብኣይ ኢሉ ክስዕመንን ግን ቅጽበታዊ ነይሩ። ብድምጹን ፍሽኽትኡን ቆብ ስለ ዘበልክዎ፣ ኣንታ ከመይ ኣለኻ ኣንታ ዘማይ እናበልኩ ደጋጊመ ስዒመዮ። ሽዑ ምስ ካልኣይ ኣቑሑና ክንሸይጥ ንጓየ ስለ ዝነበርና፣ ብደውና ቁሩብ ድሕሪ ምዕላል ኣብ ስርሑ ክምለሶ ተቋጺርና። ንምሸቱ ኸኣ ኣብቲ ጥቓ ስርሖም ኣብ ዘሎ ባር ኮፍ ኢልና ዕልል ኣምሲና። ሮዛ ትሽሕሽሖ ዝነበረት ቡን እናቋረጸት ክትሰምዖ ጸኒሓ፣ ማዕረ ኣብ ባር ኮፍ ኢልና ከነዕልል ዝብል ዘረባ ከተጻሪ፣ እሞ ካብ ናይ ቀደም ስርሑ ተቐይሩ ኣሎ ማለት ድዩ? ከመይ ድዩ ኮይኑ እቲ ገድሊ? ክትብል ሓቲታቶ። ተዋጋኢ ሰራዊት ኮይኑ ኣብ ኣቑርደት ኮፍ ክብል ኣይክእልን እዩ ዝብል ግምት ኣሕዲራ። ድሕሪ መውጋእቱ ናብ ክፍልታት ከም ዝተቐየረ ካስትሮ ሓቢርዎ ነይሩ። እግሩ ቁሩብ ስሕብ ከም ዘብላ እውን ኣስተውዒሉሉ እኳ ተነበረ፣ ክገልጸላ ስለ ዘይደለየ ግና፣ ጽቡቕ ኣለኺ፣ ቅድም ሓቂ ክብ ድፋዕ እዩ ነይሩ። ደሓር ግን ስራሕ ከካይደሎም ግዲ ደልዮም ንሳሕል ቀይሮሞ። በዓል ዘማይካ ክንደይ ጥበብ ዘለዎም ቀለም ጸገቡ ሊቃውንቲ እንድዮም። ንሱ እኳ ኣይገለጸለይን፣ ተጋደልቲ እዝን እትን ኢሎም ዶ ይዛረቡ ኮይኖም? ገለ ካብቶም ሲቪል መሳርሕቱ ከም ዘዕለሉኒ ግን፣ ነቲ መደበር ሓይሊ ኤሌክትሪክ ናይ ኣቑርደት ከዕሪ ካብ ሳሕል ብህጹጽ ተጸዊዑ እዩ መጺኡ። ኮታ ናይቲ ቦታ ዋና ገባርን ሓዳግን እዩ ኮይኑ ዘሎ። እሞ እንታይ ደኣ በለካ ቁሩብ? ምዃን ተጋደልቲ ቅድሚ ሃገር ዝሰርዕዎ ነገር የለን። ሰበይተይ ደቀይ ምባል ነውሪ ኮይኑ እዩ ዝስምዖም። ኣይምሰልኪ ሮዛ፣ ወላ ተጋደልቲ ይኹኑ ሰባት እዮም ከማና። ናፍቖት ስድራ ቤት የብሎምን ማለት ኣይኮነን። ከም ዝበልክዮ ናፊቕና፣ ብኹነታት ስድራና ተሻቒልና ኢሎም ክዛረቡ ግን ዓቐብ እዩ ዝኾኖም። ዘይንቡር ህይወት እናሕለፉ ክንሶም ግን ከመይ ኣለኹም እንተልካዮም፣ መንግስቲ ሓሪፍ ዝብል መልሲ እዮም ዝህቡኻ። ዓብዮም ንእሽትኦም፣ ወዶም ጓሎም ከም ደቂ ሓንቲ ሰበይቲ ወኻዕካዕ ክብሉን ክሰርሑን ክትሪኦም ከለኻ ናይ ብሓቂ ኢኻ ትቐንእ። ንሕና ድማ ነዛ ጨናዊት ዓለም ትም ኢልና ንጭነቐላ። ክንሓድር ከይንሓድር ከይፈለጥና ንኽፍኣት ጥራይ ንዕጠቕ ኢልካ ኻን ነዛ ነብስኻ ንዕቕ ኢኻ ተብላ። እረ ሽዑስ ኩሉ ጠንጢንካ ተሰልፍ ዝብል ሓሳብ እዩ ክትል ዝብለካ ጓለይ። ክብል ብምስትንታን ገሊጹላ። እቲ ዘውሕዞ ዝነበረ ቃላትን ኣብ ገጹ ዝረአ ዝነበረ ስምዒትን ኣብ ናይ ገዛእ ርእሳ ትዝታ ሸሚምዋ። ንሰሎሞን ኣብ ዝግብ ክትረኽቦ ከላ ዝነበረ ኩነታት ከም ስእሊ ኣብ ቅድሚ ዓይና ቅጅል ኢልዋ። ፍስሃየ ኣብ ሓሳብ ከም ዝኣተወት ተገንዚቡ ናብ ኣርእስቱ ብምምላስ፣ ዝኾነ ኮይኑ ግን ዘማይ ብዘይካ ሻቑለትኪ ጽቡቕ እዩ ዘሎ። ቆልዑ ከመይ ኣለዉ እናበለ ደጋጊሙ ሓቲቱኒ። ተሰኪፉ ግዲ ኮይኑ ብቓል ከም ዝበላ ንሮዛ ኣይበለንን እምበር ብርቱዕ ናፍቖት ከም ዘለዎስ ኣብ ገጹ ምንባብ ኣይጸገመንን። ደሓር ከኣ እቲ ብጫየይ ስለ ዝነበረ ኣብ ቅድሚኡ ክዛረብ ኣይደለየን ይኸውን። ምስ በላ ብታሕጓስ ፍሽኽ ኢላ። እዋይ፣ እሞ መለስ ከም ዝተወለደስ ፈሊጡ ኣሎ ማለት እዩ። ኣየ ሮዛ፣ ዘይንሕና ኢና ደሃዮም ክንረክብ ዝሕርብተና እምበር፣ ንሳቶምሲ ኣይግድኺ ኩሉ እዮም ዝፈልጡ። ሓቂ ዘረባ፣ ክላ እንታይ ገበረ ዘጉህየ ኢለ ሞት ሓማተይን ኩነታት ኣብርሃምን ክገልጸሉ ከቢድኒ ትም ኢለ ነይረ። ኩሉ ከም ዝሰምዖ ምስ ገለጸለይ ግን ቁሩብ ፍኹስ ኢልኒ። ፓቨሬቶ ሰሌ። ጉዳይ ምግዳሉ ከይኣኽሎስ ሞት ወላዲቱን ሞት ሓዉን ዶ ኣርዲኦሞ? ክንደይ እዩ ጭኩን ወደይ። ኣይምሰልኪ ሮዛ፣ ካብ ምጭካን ዝብገስ ኣይኮነን። ይትረፍ ኣብ ርሑቕ ዘሎ ሰብ ሕጂ ምስኦም ዝጸንሐ ብጫዮም ክመውት እናረኣየ እውን ኣይዓጦምን እዩ። ንሞት ከም ቀሊል ከም ዝርእዮ እባ ፍለጢ። ከም ዘዕለለኒ ግን ነቲ ወረ ብጎቦ ጎቦ እዩ ካብ ሓደ ንስድራ ሓማተይ ዝፈልጥ ሓዲስ ዝተሰለፈ መንእሰይ ኣጣሊልዎ። ኣንታ ፍስሃየ፣ ኣፈይ ሂቡኒ እዛረብ ኣለኹ እምበር ኣብኡ በጺሕካ ዝግበር ነገር ስለ ዘሎ መዓስ ኮይነ። ኣምላኽ የሕጽሮ ጥራይ እዩ ዝበሃል። ከሕጽሮ እዩ ግዲ ብልክን። ብኸምዚ ኣወል ቡን ተሰትያ ካልኣይቲ ተሰኽቲታ ከላ ፍረወይኒ ኣብ ዝጸንሐት ጸኒሓ ሃንደበት ሕውስ ኢላቶም። ኣንቲ ፍሬታ፣ ዋዕ! ኣይ ዓባይ ጓል እንዲኺ ደኣ ኣኺልኪ። ኣይ፣ ትማሊ ኸኣ ብኣጋ ከይደ ኣይተራኸብናን። ከመይ ኣለኺኸ? ደሓን ዶ? እናበለ ስዒምዋ። ክሬም ወዲ ክሬም ክትጥቀም ከም ዝጀመረት፣ ኣብ ምዕጉርቱ ካብ ዝተረፈ ቅብእን ካብቲ ሃንገፍ ዝበሎ ጥዑም ጨናን ተረዲእዎ። ፍረወይኒ ከይመለሰትሉ ቁሩብ ዘዘው ድሕሪ ምባል፣ ከይደ ከይበለት ካብ ትሕቲ መተርኣስ ካሴት ናይ ተብ ሒዛ መሽለጥ ኢላ። ንሰብነታ ጢውጢው ኣቢሉ ዝሓዛ ጅንስ ስረን ነጥባታ ካብ ዓቐን ንላዕሊ ዓበይቲ ዘምሰለን ጸቢብ ጎልፎን ተኸዲና ብምንባራ፣ ቅድሚ 2 ዓመት ሻምናይ ክፍሊ እናተማህረት ቅርጺ ኣካላታ ዘይፈለየት ለይለይ ትብል ቀጣን ቆልዓ ከላ ንዝረኣያ ፍስሃየ ኣዝያ ተፈልያቶ። ኣዒንቱ ተኺሉ ድማ ብምግራም ጠሚትዋ። ገጹ ናብ ሮዛ ኣዚሩ ኸኣ፣ ዋዕ፣ ኣንቲ ሮዛ፣ ፍረወይኒ ደኣ ኣይ ጎርዞ ጓል እንድያ ኮይና። ኣይ፣ ባዕ። ኢልዋ። ውሑድ መዓስ ገይራ ፍስሃየ ሓወይ? 16 እኳ እያ ረጊጻ። ናይ ኣቦኣ ስለ ዝወሰደት ግን ዓሻ ቁመት ሂብዋ ሰላዕ ኢላ። ናይ ቁመት ኣይኮነን ዘዛርበን ዘሎ። ጓል እንተጎቢዛ ዕላጅ እያ ሮዛ። መፍቶ እዞም ርኹሳት ካድረታት ደርግ ከይኮነት ንዓዲ ጥልያን ክሰደልኪ። ኣብ ከረን ካብ እንሪኦ ዘለና ዳርትሪ ዝኸፍእ ነገር የለን። ጡብ ኣቐልቅል ከብላ ንዝጀመራ ጭልቅዓት ከይተረፈ፣ ኪነት ዶ የወጣት ማህበር ዶ ኢሎም እናታለሉ፣ ንገለ ካብኣተን ከኣ እናፈራርሑ ምስ ኣራኸስወን፣ ኣይንርኣዮ ኣደዳ ባሪስትነትን ጥንስን ኮይነን ኣለዋ። ሰብ ዝኾነ ኻን ሰኪሑ እዩ። ካብዚ ዓቢ መርገም እሞ እንታይ ኣሎ እስኪ? ንወለደን ጓሂ፣ ንዓታተን ከኣ ናይ ዘለዓለም ጣዕሳ እዩ። ዘረባ ፍስሃየ ዘሰክፍ እኳ ተነበረ፣ ንበኹሪ ጓላ ካብ ነብሳ ክትፈልያ ከም ሓሳብ ኣቐልቂላቶ ስለ ዘይትፈልጥ፣ ነቲ ሰናይ ሓበሬትኡ ኣይተቐበለቶን። ብቐጥታ ክትነጽጎ ግና ኣይደፈረትን። እዚ ትብሎ ዘለኻ ሓቂ እዩ ፍስሃየ ሓወይ። ኣነ ግን እንድዒ ንውላድካ ካብ ጥቓኻ ምርሓቕ ንበልዓ ምሃብ ኮይኑ እዩ ዝስምዐኒ። ኢላቶ ኩነታት ጓላ ግዳ ኣሰኪፍዋ ዘረባኣ እናጎተተት እያ ትዛረብ ነይራ። እቲ ነገር ኣቦታትና ከም ዝብልዎ ጓል ዝወለደ ከይደቀሰ ይሓድር ኮይኑ እምበር ጽቡቕ ኣለኺ። ግን እቲ ኤውሮጳ ምዕባለ ስለ ዘለዎ ኣብኡ እንተኸዳ መንቋሕቋሕታ ስለ ዝገብራ ሓሲሙ ኣይሓስመኒ ዝብል ሓሳብ እዩ ዘለኒ። ኣብዚ እንተኾይነን ግና ካብዞም ኣዛብእ ቀትሪ ከመይ ኢልና ክንሕልወን ንኽእል? ስለዚ መጻወትቲ ማንም ውርንጭላ ካብ ዝኾና ዝረኸበ ክረኽበን ንወጻኢ ክኸዳ ዝሓሸ ኮይኑ ይስምዓኒ። ደሓር ከኣ ዕድለን እየን ኮ ዘልዕላ። እንተኾነ ምህሮ ጸጊበን ሰብ ኣብ ዝበጽሖ ይበጽሓ፣ ወይ ከኣ ወዲ ዓደን ረኽባ። ካብኡ ተረፈ ኸኣ ካብ ማንም ኣምሓራይ ወይ ጋላ ጻዕዳ ይሓስመኒ በሃላይ ኣነስ። እዋይ ፍስሃየ ሓወይ ኣይትሓዘለይ እምበር፣ ጓለይ ካብ ቅድሚ ዓይነይ ክትፍለ ነብሰይ እኳ ይገብረለይ። ኤልሳ ከይተረፈት ናብ ጀርማንያ ክትስሕባ ሓሲባ ደብዳበ ጽሒፋ ለሚናትኒ ኣቕቢጸያ እየ። መሬት ከም ኣፍ ዕንቁ ዋላ እንተጸበበት ብስነ ስርዓት ኮስኪሰ ትምህርታ ክወድኣ እየ ዝሓስብ። ስለዚ ኣምላኽ ይሓግዘኪ ኢልካ ጥራይ መርቐኒ ፍስሃየ ሓወይ። ክትብል ንሕትኡ መደምደምታ ገይራትሉ። ትጋገ ከም ዘላ ኣይጠፍኦን፣ ክገብሮ ዝኽእል ነገር ስለ ዘይነበረ ግና፣ ከምኡ ካብ በልኪ እሞ እንታይ ይበሃል ኮይኑ፣ ኣምላኽ ይሓግዝኪ ጥራይ ዝበሃል። ምዃን ብዓንተቦ ኣምላኽ እምበር ሰብ ሓይሊ እኮ የብሉን። ድሕሪ ምባል፣ ኤልሳ እምበኣር ደሃይ ትገብር ኣላ እያ። ክብል ተወኪስዋ። ኣብ ኣእምሮኡ ግና፣ ንጀርመን ዝኣክል ስልጡን ሃገር ኣይሰዳን ኢላ ክሳብስ ብሓቂ ዕሽነት እዩ። ምድረ ኢሰባን በዓል ኳድሬን ደኣ ነዚኣ ትመስል ሚልዮን ቆልዓ ረኺቦም ከመይ ኢሎም ክሓድግዋ? ዝብል ርእይቶ ሕምብልል ይብል ነይሩ። ሕቶኡ ንምምላስ፣ ኤልሳ ደኣ ድሮ ሓውያ ትጽብቕ እውን ኣላ። ጸጸኒሓ ገለ ዝመጹ ሰባት ክትረክብ ከላ ገንዘብ እውን ሰው ተብል እያ። ኢላቶ። ድሕሪ ድራር ንሓደ ሰዓት ዝኸውን ምስ ኣዕለሉ፣ ፍስሃየ ብእዋኑ ደቂሱ። ሮዛ ንደቃ ኣብ ቅድሚኣ ኮፍ ኣቢላ፣ ማይ ጨሎት ክትሕጸብ፣ ምስ ፍስሃየ ክትከይድ ምዃና ኣብ ርእሲ ምሕባር፣ ብፍላይ ንፍረወይኒ፣ ሰመረ ድሕሪ ሳልስቲ ክሳዕ ዝመጽእ፣ ንመለስ ሓዋ ንበይኑ ከይትገድፎ ደጋጊማ ምዒዳታ። ደቂ ዓራቶም ምስ ሓዙላ፣ ኣብ ጉዕዞ ዘድልያ ነገራት ክትጠራነፍ ግዜ ወሲዳ። ኣብ መወዳእታ፣ ኣብ መገሻ ከጋጥማ ብዛዕባ ዝኽእል ነገራት እናሓሰበት፣ ሕልሚ ዝዓብለሎ ድቃስ ወሲድዋ። ሮዛ ኣንጊሃ ተሲኣ፣ ደቃ ቁርሲ በሊዖም ንቤት ትምህርቲ ክብገሱ ከለዉ፣ እናተደፋነቐት ድሕሪ ምስዓሞም፣ ኣቑሑታ ኣልዒላ። ምእንቲ ርእሱ ከቢድ ጾር ስለ ዘይነበራ፣ ሓደ ዘንቢልን ሓደ ሳንጣ ምስ ፍስሃየ ሓሓዲኦም ኣንጠልጢሎም ካብ ገዛ ተበጊሶም። ካብ ቀጽሪ ገዛኣ ከይወጸት እንከላ፣ ዋይ፣ ዘይርሳዕ ረሲዐ። ኢላ ንገዛ ብምምላስ፣ ኣብ ልዕሊ ዓራታ ተንጠልጢላ ዝነበረት ጻዕዳ መቑጸሪያ ሒዛ ተመሊሳ። ንጽርሃ ድማ፣ በሊ ትሕመቒ፣ ቆልዑ ተጠንቀቑሎም ጽርሃ ሓፍተይ። ኣነ እንተጸናሕኩ 10 መዓልቲ እየ። ኢላ ደጊማ ብምስዓም ተፋንያታ። ብታክሲ ኣብ መዓርፎ ኣውቶቡስ ምስ በጽሑ፣ ኣብ ኣውቶቡስ ደይቦም ኩርሾም ሒዞም። ንኽልቲኦም ዘሳፈረት ንእስ ኢላ ኣውቶቡስ ሰዓት 8 ናይ ንግሆ ተበጊሳ። እንዳ ክርቢት ሓሊፋ ኣብ ብሎኮ ምስ በጽሐት፣ ኩሉ ሰብ ንተፍትሽ ወሪዱ። ደቂ ተባዕትዮን ደቂ ኣንስትዮን ነንበይኖም ተፈልዮም ክፍተሹ ከለዉ፣ ክልተ ወተሃደራት ኣብ ኣውቶቡስ ደይቦም ጋዕገልጠም ገያሾ ክፍትሹ ጀሚሮም። ሳናጡን ዘናቢልን ገያሾ ተበትቢቱ ምስ ተወድአ፣ ከም ብሓድሽ ኣብ ልዕሊ ኣውቶቡስ ብምድያብ፣ በዓል ዓባይ ልጃ መን እዩ? ቀልጥፍ ክፈት! ዋና ሳንዱከ! ቀልጥፍ፣ ቀልጥፍ! እናበሉ ንፍርቂ ሰዓት ዝኣክል ንተሳፈርቲ ድሕሪ ምክልባት ስርሖም ወዲኦም ወሪዶም። ኣውቶቡስ እቶም ወተሃደራት ብገለ ዘይጠቅም ናይ ይለፍ ምኽንያት ዘትረፍዎ ከደራይ መንእሰይ ሓዲጋ ቁሩብ መገዲ ድሕሪ ምኻድ ኣብ ካልኣይ ብሎኮ በጺሓ ዳግማይ ደው ኢላ። ኣብዚ እውን ተመሳሳሊ ግን ብመጠኑ ፍኹስ ዝበለ ናይ ይለፍ ምቁጽጻርን ተፍትሽን ተኻይዱ። ኩሉ ተሳፋራይ ተፈቲሹ ኩርሱ ምስ ሓዘ ኸኣ መራሕ ኣውቶቡስ ኣብቲ ግዜ ህብብቲ ዝነበረት ናይ ንዋይ ደበበ ካሴት ወሊዑ ሸለውለው እናበለ ከም ንፋስ ክሕምበብ ጀሚሩ። ኣብ ዓዲ ተከሌዛን ድሕሪ ምብጻሕ እውን ንተፍትሽ ድሕሪ ምውራድ ጉዕዞኦም ቀጺሎም። ሮዛ ብዘይካ ፍቁር በዓል ቤታ ካልእ ሰብ ተንኪፍዋ ስለ ዘይፈልጥ ብሕታዊ ኣካላተይ ተፈቲሸ ኢላ ብሕርቃን ቆለጫ ኢላ። ብፍላይ እታ ጥፍንቕ ኢላ ፈኻኽ ስና ፖሊስ ክትድህስሳ ከላ ነቲ ኣጸያፊ ኩነታት ምጽዋር ስኢናቶ ክትጸፍዓ ቁሩብ ተሪፍዋ ነይሩ። መስክነይቲ ድሕሪ 78 ይትረፍ ካብ ኣስመራ ካብ ገዛኣ እውን ወጺኣ ስለ ዘይትፈልጥ ሓዲስዋ እምበር እቲ ዘጋጠማ ነገር ንኻልኦት ገያሾ ተራ ፍጻሜ እዩ ነይሩ። ኣብ ብሎኮ ከረን ክትበጽሕ ከላ ዝጽበያ ዘሎ መፈጠርካ ዘጽልእ ተፍትሽ ስለ ዘይፈለጠቶ ሓቃ እያ ኣብ ስምዒት ክትኣቱ። ኣውቶቡስ ኣብ ፈቖዶ ዓዲ ዝነበረ ብሎኮታት ሓሊፋ ሰዓት 1 ኣብ ብሎኮ ከረን በጺሓ። ነፍሲ ወከፍ ሰብ ብደቂቕ ምስ ተፈተሸ ኣብ ኣውቶቡስ ዝነበረ ቁጻር ምጻር ኣብ መሬት ተኻዕዩን ተፈቲሹን ቦትኡ ክሳዕ ዝሕዝ ግዜ ወሲዱ። ተሳፈርቲ ብጸሓይ ቀራዕ ስለ ዝበሉ ብትሕቲ መልሓሶም፣ "ኤህ፣ ኣምላኽ መስጣና ይውርደልኩም፣ ርኹሳት ፍጥረት፣ እዋይ!" እናበሉ ይራገሙ ነይሮም። ሮዛ ከም ህዝባ ምስ ተፈተሸት ብሕርቃን ደማ ፈሊሑ ኣብ ጥቓ ፍስሃየ ኮፍ ኢላ። ነተን ኣራዊት ኮይነን ዝተራእያ ፈተሽቲ ብኽፉእ ዓይኒ ክትጥምተን ጸኒሓ። እምቧ፣ ስማዕ እስኪ፣ ከመይ ዝበላ ስርኤላት እየን እዚኣተን? ዋ፣ ቁሩብ ፍርሃ እግዚኣብሔር የብለንን ድዩ? ኣብ ልዕሊ ከምኣተን ደቂ ሄዋንሲ ክንድዚ ግፍዒ ይፍጽማ? እምበር ዶ ክብሪ ሰብ ይርድአን እዩ? እዋይ፣ በስመ ኣብ ወወልድ መንፈስ ቅዱስ። ኢላ ገጻ ዓቲባ። ፍስሃየ ምልክት ምስ ገበረላ እያ ድምጻ ኣትሒታ እምበር፣ እቶም ወተሃደራት ከይሰምዑን ኢላ ከይፈርሐት፣ ኩላተን ኣንስቲ ክሳዕ ዝጥምታኣ ዓው ኢላ ትዛረብ ነይራ። እዚኣተን ፍጥረት ሰብ የብለንን በጃኺ። እታ ዝፈተሸትኪ ጠቃር ኣምላኽ የሕልፈላ እምበር ኣለፈች እዮም ዝብልዋ። ከም ሽማ ሕልፍ ዝበለት እያ። ሎሚ እኳ ቁሩብ ትሓይሽ እምበር ክትዛረቦ ዘጸይፍ ተግባራት እያ ትፍጽም ነይራ። ኣንስቲ ኸረን ኤህ ኢለን ረጊመን ወዲአን እየን። ብሰንካ ነስመራ ምጋዝ ዘቋረጹ ኣንስቲ ቁጽሪ ብለንን። 3 ወርሒ ኣቢሉ ይገብር ንሓንቲ ዓባይ ሰበይቲ ኢዳ ክንዮ ምታንተአን ኣሕሊፋ ኣብ ብልዕተን ክትተናኽፈን ጀሚራ። ሰበይቲ ሓመቓን ጉንዲ እዝና ምስ ኣላደድኣ ክንዲ ዕግርግር ተፈጢሩ። ኣብኡ ዝነበረ ሓለቓ ተጸዊዑ ግን ነቲ ጉዳይ ዝግ ኣቢልዎ። ድሒርና ክንሰምዕ ካብቲ ስራሕ ትተኣለ ተባሂሉ ከብቅዕ ውሽማኣ ዝነበረ ኮሎኔል ተጣቢቑላ፣ እነሀልኪ ክሳብ ሕጂ ሰብ ተሸግር ኣላ። ናይዚኣ ጉድ ክትሰምዖ እዩ ዘደንጹ። ምስ በላ ኣውቶቡስ ፋም ዝብል ድምጺ ስለ ዘስምዐት ዕላሎም ኣቋሪጾም ኣብ ኣውቶቡስ ደይቦም። ሮዛ ነታ ኣብ መወዳእታ 77 ትፈልጣ ኸረን ድሕሪ 10 ዓመት ኣቢላ ክትምለሳ ኸላ ብዙሕ ለውጢ እያ ረኺባትላ። ድሕሪ ምድምሳስ ናደው እዝ ጸላኢ ኣብ መታሕት ዝነበረ ሰራዊቱ ናብ ከረንን ከባቢኣን ስለ ዝጠርነፎ እታ ከተማ ናብ ሓንቲ ዓባይ ወተሃደራዊ መናሃርያ እያ ተቐይራ። ኣብ ጎደናታት ስንቂ ዝጸዓና ዓበይቲ መካይንን ወተሃደራት ዝጸዓና ኡራላትን ላዕልን ታሕትን ክብላ ይረኣያ። ማሽንጋን ዝተኸላ መስኮቪጃት እውን ሓሓሊፈን ተወዝ ይብላ ነይረን። ብዘይካዚ ብምኽንያት ኣዋጅ ድንጋጌ ኣብ ከባቢ ከረን ካብ ዘሎ ዓድታት ዝተፈናቐለ ህዝብን ጋዝ ክንድርቢ ስለ ዝኾንና ምሳኹም ይሕሸኩም ኢሉ ሒዝዎም ዝመጸ ደቀባት ባረንቱን ደሚርካ ብዝሒ ህዝባ ብሓደ ግዜ እዩ ተዓጻጺፉ። ከም ሳዕቤኑ ድማ ጎደናታታ ዳርጋ ኩሉ ግዜ ብሰብን ብወተሃደራዊ መካይንን ምስ ኣዕለቕለቐ እዩ ነይሩ። ከረን ብሓቂ ወጅሃታ ተደምሲሳ እያ ጸኒሓታ። ካብ ኣውቶቡስ ወሪዶም ናብ ከረን ላዕላይ ገጾም እናምርሑ ከለዉ፣ ኣብ ሲቺልያ ሆቴል ከይበጽሑ፣ ሓንቲ ቀይሕ ኢላ ረጓድ ውቅብቲ ሰበይቲ ናብኣቶም ገጻ ድሕሪ ምስጓም፣ ኣብ ጥቕኦም ምስ ቀረበት ብጸያፍ ትግርኛ፣ "ኣታ ፍስሃየ፣ ኣለኻ ዲኻ ኣብዚ ከተማ? ኣነ ደሞ ዝገሽካ መሲሎኒ" እናበለት ክትስዕሞ ጀሚራ። ሮዛ ቀበዝበዛ ኣጽሊእዋ፣ ሓዲጋቶም ቁሩብ ብምስጓም ኣብ ወሰን ጽርግያ ደው ኢላ ተጸቢያቶ። ሰላምታ ምስ ተለዋወጡ፣ "ደቂ ሰው እናበልሁሃስ እንዲያው ጥፍት ትብል? ያላንተ መን ኣሎኒ ድዩ? ዋይ፣ ደሞ ከምዚኦም ጠላማት ትኸውን ደሊኻ? በጃኻ ሎሚ ምሸት ምጻኒ። ባስቸኳይ ስራሕ ደልየካ ኣለኹ። የምሬን ነው ፍስሃየ፣ እንዳትቀር። ካልመጣህ ክንቀያየም ኢና" ኢላ ተመሻኺናትሉ። ንሱ ድማ ነስመራ ገይሹ ከም ዝቐነየን ምሸት ክቕልቀላ ምዃኑን ጠባቢሩ ተፋኒዋ። ሮዛ ዘረብኦም ክሳዕ ዝውድኡ ኣትኪላ ክትጥምታ ጸኒሓ፣ "ደው ደቢለኪ ሮዛ?" ምስ በላ፣ "ኣይ፣ ወሪዱካ?" እናበለት ዘንቢላ ኣልዒላ ተበጊሳ። ክልተ ስጉምቲ ከይከዱ፣ "እንታይ ዝኾነት እያ ደኣ እዚኣ? ዝፈልጣ ኮይኑ ኸኣ ተሰሚዑኒ" ኢላቶ ኣብ ኣእምሮኣ ካበይ ከምጽኣየ እናበለት። "ኣይ፣ ኣይመስለንን። ክንደየናይ ክትፈልጥያ ኢልኪ? ሓንቲ ስግሬቶ ዘለዋ ጓል ጎንደር እያ። ቀደም ሰይቲ ሓደ ሻምበል እያ ነይራ። እቲ ቀዳማይ ሰብኣያ እኳ ኣብ መወዳእታ 75 ንዕኡ ደልያ ካብ ናዝሬት ዝበሃል ዓዲ ምስ መጸት፣ ኣብ ረንገቓ ዝተደምሰሰትሉ እዋን ሞይቱ ጸኒሕዋ እዮም ዝብሉ። እቲ ዳሕረዋይ ግን ቅድሚ 3 ዓመት ኣቢሉ ካብ ከረን ነስመራ እናኸደ ከሎ ፈንጂ ናይዞም ኣሕዋትና ምስ መኪንኡ ልዕል ኣቢላቶ። ብድሕሪኡ ሓዳር ኣይፈተነትን። ኣብ ናይ ቀደም ስራሓ ተመሊሳ።" "ዋይ፣ እዚኣስ ንሳ ክትከውን ኣለዋ። መን እሞ ሽማ?" ዝብል ሕቶ ምስ ኣስዓበትሉ፣ ፍስሃየ ብሕቶኣ እናተገረመ፣ "እዋእ፣ ምስዛ ኮንትሮምሮ እዚኣ እሞ ኣበይ ኢኽን ክትራኸባ ኣንቲ ሮዛ? እምበር የወብዳር እያ ትበሃል። ሳላ ሕሉቕ ደርግ ሰኣነት የብላን፣ እነሀልኪ ተንባእ ትብል" ክብል መሊሱላ። "ፕሮፒዮ፣ ክገርመካ ቁሩብ ረጒዳ እምበር ፈጺማ ኣይቀየረትን።" ድሕሪ ምባል፣ ቅድሚ 12 ዓመት ካብ ኣዲስ ኣበባ ነስመራ እናመጸት እንከላ፣ ኣብ ነፋሪት ከም ዝተራኸባን ዘዕለልኦ ነገራትን ኣሕጽር ኣቢላ ገሊጻትሉ። "ፈሊጥክያ ኣለኺ፣ ብትኽክል ንሳ እያ። ከመይ ጌርኪ ደኣ ኣላሊኽያ ግን? ኣቲ ክንደይ ትትኩርቲ? እዋይ! ከመይ ኢልኪ ኸ ዘኪርክያ እዚ ኩሉ ዓመታት?" "ዋይ፣ ዘረስዕ ዶ ተዛሪባትኒ ኣታ ፍስሃየ? ዝገርም ነገር እኮ እዩ። ንበዓል እዚኣ ዶ ኣይኮነን ጥዒምወን ዘሎ? ፍሽኽ ክትብል ከላ ምስ ረኣኽዋ ወቓሕ ኢላትኒ። በታ መንከሳ ዘላ ውቃጦ ድማ ንሳ ምዃና ኣረጋጊጸ። ዋይ፣ ከማይ ኢላ ብቐብዛራ እያ ዘላ። ኣንታ ሽዑ እታ ነፋሪት ትገብር ዝነበረት እኮ፣ እዋይ፣ ንተዓዘብቲ ዘገርም እዩ ነይሩ። ነፍሲ ወከፍ ገያሻይ እንታይ ዝኾነት እያ ደቀይ እናበለ ንዓኣ ክጥምት ክሳዱ እዩ ደሪቑ። ኣነ ንባዕለይ ካንስሬል ኮይና እያ ተራእያትኒ። እንቋዕ ሰብኣያ የርኢ ጥራይ ኢለ።" "ጽቡቕ ኣለኺ። ብኣካላ ካንስሬል ቀትሪ እያ። ሰብኣያ ካብ ዝመውት ኣትሒዛ ንዝመጽእ ሓላፊ ክትውሸም መሬት ዓሪብዋ ኣሎ። እንድዒ ገለ ኣለዋ እዚኣሲ። ነዞም ኮረኔላት እሞ ልቦምን ቀልቦምን እያ ስውር ተብሎም። ደቂ ማርያም ከሊዓው ከኣ ንዓታቶም ክነፍቱ እሞ ጉዳይና መታን ክሰልጠና እቲ ገዛ ዘወር ስለ እንብሎ ጠፊእኻ ኢላ እያ ክትወቕሰኒ ጸኒሓ።" ገዛ ኣትዮም ትምኒት ሰራሓታ ጥዕምቲ ምሳሕ ድሕሪ ምብላዕ፣ ሮዛ ቡን ጥራይ ተራእየታ። ብቐንፈዘውን ትዕግስትኻ ብዘወድእ ተፍትሽን ረሸሽ ኢልዋ ስለ ዝነበረ፣ ኣወል ቡን ክሳዕ እትሰቲ ናብ ሰማዒት ተቐይራ ኣይዕለለትን። ካልኣይቲ ቡን ክትስተ ኸላ፣ ትምኒት ብድሮኣ ዝተነግራ መልእኽቲ ዘኪራ፣ "እዋይ ኣነ ጉዳም፣ ህልም ኣቢለ ረሲዐዮ ነይረ። ማይ ቤቶት ትማሊ መጺኡስ፣ ኣስተዳዳሪ መንገዲ ሓጋዝ መዓልታዊ ምዃኑ ተሪፉ፣ ኣብ ሰሙን ሓንቲ መዓልቲ ጥራይ እዩ ዝፍቀድ ዝብል ትእዛዝ ኣመሓላሊፎም ስለ ዘለዉ፣ እቱ ምስ በለ ንገርዮ ኢሉኒ ነይሩ። ኢላቶ። እዋዕ! ኣንቲ እንታይ ትብሊ ኣንቲ? እው! ኢሉ ብስንባደ ርእሱ ሒዙ ነዊሕ ድሕሪ ምፍጻይ ከኣ፣ ትሩፍ ድሕሪ ደጊም ኣባላሾምና እዞም ርጉማት ዘርኢ። ክላእ! ብዓንተቦ ምስዚኣቶም ከመይ ኢልካ ቀሲንካ ክስራሕ? ካብ መዓስ ኢኻ ክጅመር? ካብ ጽባሕ። ካብ ጽባሕ? ኣይ፣ ክላእ! ዝብል ሕቶ ምስ ኣስዓበላ፣ መቸም ኣነ ካብ ጽባሕ እየ ሰሚዐ። ብኣካል ምስ ረኸብካዮ ድማ ተጻርዮ። ክትብል መሊሳትሉ። ኦይ፣ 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 ኦይ። በሉ ከምኡ ተኾይኑስ ኣመት እዘን ሽጋራን ጅንጅብልን ክገብር። ኢሉ ክዳኑ ቀይሩ ብተብተብ ናብ ከተማ ኣምሪሑ። ጸላኢ ንሰራዊቱ ኣብ ሓጋዝ ከም ዝዕስከር ምስ ገበሮ፣ ብምኽንያት ኣዋጅ ድንጋጌ ኣብ መንጎ ኸረንን ሓጋዝን ዝግበር ምንቅስቓስ ተሽከርከርቲ ብዘይካ ንወተሃደራዊ ኣገልግሎት ንሲቪል ስለ ዝተኸልከለ፣ ህዝቢ በግማልን ብእግርን ክንቀሳቐስ ኣይፍቀዶን ነይሩ። ድሕሪ ውሱን ኣዋርሕ ግና ክሰምዑ ዝኽእሉ ፍስሃየ ዝርከቦም ነጋዶ ናብ ኣመሓዳሪ ኣውራጃ ምስ ጠርዑ፣ ብላዕ ተወሲኽዎ ኣብ ሰሙን ሓደ ግዜ ንንግዳዊ መካይን ተፈቒዱ። ይኹን እምበር፣ እቲ መስመር ሓንሳብ ምስ ተኸፍተ፣ መኽሰቦም ከኻዕብቱ ዝደለዩ ሓለፍቲ እእጃሞም ምስ ወሰዱ ምቁርቁር ኢልዎም። እቲ ሕቶ ብነጋዶ ምስ ቀረበ ኸኣ፣ ናይ ሰፊሕ ህዝቢ ሽግር ንምቅላልን ቁጠባዊ ዕቤት ከተማና ክብ ንምባልን ብዝብል ጉልባብ እቲ ምንቅስቓስ መዓልታዊ ክኸውን ፈቒዶም። ብኸምዚ ነቲ መስመር ኣብ ዝደለዩ እዋን እናኸፈቱን እናዓጸዉን ማእለያ ዘይብሉ ገንዘብ ይግሕጡ ነይሮም። ኣብ መስመር ከረን ሓጋዝ ብዙሕ ውዲት እዩ ዝፍጸም። ኣብ ከም ደርግ ዝኣመሰለ ብብልሽውና ዝተቖማጥዐን ብግበረለይ ክገብረልካ ብዓርከይ ዓርክኻ ዝተደኮነን ስርዓት ዘለዎ ሓለፍቲ ንረብሓ ህዝቢ ደው ክብሉ ስለ ዘይሕሰብ፣ ምስ ነጋዶ ብጥቕሚ ተኣሳሲሮም ኣብ ልዕሊ ህዝቢ ሰፍ ዘይብል ናይ መነባብሮ ሕሰም ይፈጥሩ። ምእንቲ ውጹዓት።